ናቸው። ከዛ ውጭ የተለየ አንድ አካል አይደለም። አንድ ይሄ ነው። ሁለተኛ ነገር፣ የትግራይ ሴት፣ እኔ ስለ ትግራይ ሴት ስለ ትዳር ምከረኝ ብትል፣ የትግራይ ሴት ባልከው ነገር እኔ የትግራይ ሴት ለትዳር እጄን ሰጥቼ 100% እፈርምላታለሁ። የትግራይ ሴት በጣም ለትዳር ጨዋዎች ናቸው። በጣም ጨዋ፣ ታማኞች፣ ስርዓት ያላቸው ሰዎች ናቸው የትግራይ ሴቶች። እኔ እመሰክራለሁ። ወንዱን አትጠይቀኝ። ወንዱን አትጠይቀኝ። ወንዱን አላልኩም። ሴቷ ግን የትግራይ ሴት በሃይማኖቷም መጺኦም ኣብዚ ሕጂ ኢሳያስ ከይዱ ክሳዕ ኣዋሳ፣ ኩሉ ኣዋሳ ክርእየ ኢሉ ከይዱስ መቐለ ትግራይ ከይረኣየ ምሕላፉ ብጣዕሚ እዩ ዘሕዝነኒ። ኣዲኡ ሓትነ እያ ንዓይ። ምስ ኣደይ ኣሕዋት እየን፣ ኣዝማድ እየን፣ ይሓ እየ ዓደን። ኣብ ይሓ ኣሕዋት ኢና፣ ግን ረሲዕዎ፣ ምንም ሰላም እውን ኣይበለንን፣ ኣይበለናን። ንዓይስ ይትረፍ ነታ ትግራይ እኳ ሰላም ከይበላ ምኻዱ ቁሩብ የሕዝነኒ እምበር። ኤሪትራዊ እኮ ምስ ኢትዮጵያ ሕውነት ከም ዘሎ ይፈልጥ እዩ። ኣለዎም ኢላ ስለ ዘበለትና ኣደ ትግራይ፣ ብዋኹም ሽም ስጦታ እኳ አይደለም። ካልእ ግዜ ንመጽእ ኢና። ካልእ ግዜ ንመጽእ ናይ ምቕራብ ምዝጋጃኩም ክብረት ይሃበልና ክብል እየ ዝደሊ። ናብ መርከብ እንታይ እሞ መግለጺ የብለይን። ብኣውኡ እውን ኣምባሳደር ተሰይሙ ኣሎ። ልዕሊ ኣምባሳደር እየ ዝስይሞ ንኽእል ኣነ። ኣብ ጭንቅና ናብታ ቁርፂ ግዜ ኩሉ ርእሰ ብድነሉ ግዜ ኣብ ህዝበይን ልዕሊ ህዝበይን ልዕሊ ህዝበይ ልዕሊ ክብረይን ጠጠው ምባሉ እዚ እዩ ዋና። በቃ እዚ እዩ ካብ ወዲ ሰብ ዝድለ ከዓ እዚ እዩ። ኣብታ ገንዘብ ዘይብሉ ሰዓት። ይህ የተለየ ትርኢት እባካችሁ በደመቀ ሁኔታ በሞራል፣ በሞራል፣ ሞራል ያንሳቸዋል። ሞራል ያንሳቸዋል። ክብረትና ክብረት። ዋው! ይህ በጣም የተለየ ትርኢት፣ በጣም የተለየ ነው። እናመሰግናለን። ዋው! እዚህም አለ፣ እዚህም አለ። ጀግኖቻችን እናመሰግናችኋለን። በብቃት ነው። ይህን የኮማንዶ ትርኢቶች በብቃት ያሰለጠናችሁልን አሰልጣኞች በጣም እናመሰግናለን። እንወዳችኋለን፣ እናከብራችኋለን። ዋው! እናመሰግናለን። ቀጣይ፣ ቀጣይ።